ኣደ፣ ስራሕ ጽባሕ ስለ ዝጅምር፣ ናይ ታሴራን ናይ መስኣልን 50 ናቕፋ ኣቕርቢ። ኢለ እንዴ! ኢለ እንዴ! እዛ ስራሕ ረኺበ ትብል ቃል፣ ነዘን 50 ናቕፋ ንምርካብ ዝተወጠነት ፈኳስ ሜላ እያ። ፋዘር፣ ንምንታይ ኢኻ ንዓይ ከም ሓደ ቀጣፊ ትወስደኒ? ረይ በሊ፣ ረይ። እታ ሳልሰይቲ ሽሙ ባዕሉ ጠቒስዋ። ኣይትህበንን ኢኹም? እንታይ? ኣደይ ብርኽቲ። ምሃብኩኻ ነይረ። እንታይ እሞ? የብለይ። የብለይ ወደይ። ዕድል ኣይገበርኩምን። ክገርመኩምሲ ኣብ ሻድሸይቲ ወርሒ ደሞዘይ ቤተክርስትያን መመላለሲት ማኪና ምስ ኣውቲስትኡ ክገዝኣልኩም መደብ ነይሩኒ። መኪና ኸኣ? ምስ ኣውቲስታ። መኪና ምስ ኣውቲስታ። ግደፉ፣ ነዚ ሮጊ ሽሻይ ካብ ገዛና ኣይትህድሞ። ደሓን፣ ደሓን። ከይሃድመካ ቀጥ ኣቢልካ እሰሮ። ወይ መኪና። በሉ፣ ስራሕ ጀሚረ ምስ ሓለፈለይ፣ ሳንቲም ንጣብ ኣየጥዕመኩም እየ፣ ሳንቲም ቀያሕ። ደሓን። ዋላ ወለደይ ኩኑ፣ ኣየጥዕምን። ደሓን፣ ደሓን ዝወደይ። ጥራሕ ንዓና ደኣ ኣይትመንዝዓና እምበር፣ ናትካስ ኣየድልየናን እዩ። ደሓን። ሰላም። ከመይ ውዒልኪ? ደሓን ዶ ውዒልኪ? እንዳ ፈሊጥናዮ፣ ፈሊጥናዮ። ደሓን ጸገም የለን። ቀስ በል። ፈሊጥናኪ ኢና መዓረይ፣ ቀስ በል። ፈሊጥናኪ። ኮፍ በሊ። ፈሊጥናዮ እኮ ኢና። ኩሉሲ ዕሪ ቁጽር ኣቢልና ተረዲእና። ካብታ ምኹሕኳሕኪ ጀሚራ ፈሊጥናዮ። ፈሊጥናዮ ግዲ ይብልክን ደሓን። ፈሊጥናክስ ተቐቢልናዮ እንዲና። እንታይ ደኣ ክንገብር እሞ? ኣነ እኮ ሰብ እየ ክሓተኩም ደልየ። ንስኺ ሰብ ዶ ትብልዮ? ኣነ ኣዲኡ ኸዓ ሰባብ እየ ዝብሎ በሊ። ኣነ ኸዓ ሰበባ እየ ዝብሎ። ፍሊሞን ዝበሃል ሰብ ትፈልጥዎ ዲኹም? እዋይ፣ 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 ዝኳ ንበይኑ እዩ፣ ዝኳ ንበይኑ እዩ። ካን ፊልሞን ኢሉ ዶ ኣዳናጊርኪ? ሽም ቀይሩ ተጻዊቱልኪ። እሱ እዩ። ኣቦኡን ኣዲኡን ደውጽሉስ ካልእ እዩ እዛ ጓል። ሽም ቀይሩ እባ ተጻዊቱልኪ። ሽሙ እዩ። ፊሊሞን ሃይለ እዩ ዝበሃል። ፊልሞን ሃይለ፣ ፊልሞን ሃይለ? እወ፣ ወዲ ሃይለ። ዋ። እሞ እዚ ጥንስሲ ናይ ፊልሞን እዩ? ዋ፣ ከመይ ገይሩ? ኣነ በዓልቲ ሓዳር እየ። ዶ? ዋይ። እሞ እዚ ጥንስሲ ምሳና ምትእስሳር የብሉን? ከመይ ገይሩ? ተመስገን። በጃኹም ሕጂ ማይ ጥራይ ኣስትዩኒ። ማይ? ማይ ደኣ፣ ማይ ደኣ ደሓን። ማይ እኮ ኣነስ ኣይመረጽኩ እኳ እዛ ጓለይ ከም ነፍሰ ጾር መጠንሲ፣ እዚ ሳልሳይ ዓለም ኣበይ እሞ ክርከብ እዩ እምበር፣ ብጽብጽ ኣቢልካሲ፣ ብጽብጽ ኣቢልካ ሳልሳይ ዓለም ጽቡቕ እዩ ንጥንስቲ። ብጣዕሚ እዩ ጽቡቕ። ኣረቅን በል። ዋይ! ኣይ፣ ጽማቕ ዝብል ኣፍየ፣ ጽማቕ፣ ጽማቕ። ዋ፣ ኩሉ ግደፍዎ። እንዳ ፊልሞን ጥራይ ሓብሩኒ። ዋ፣ ኣንቲ ቀስ እባ በል እሞ ሓፍ ዞቕዞቕ ክትብሊ ኣብዚ ቆልዓ ከይትገድፍልና። ዋ፣ ኣብ ዕዳና እዎ ከይተእትውና። እንዳ ፊልሞ እንዳ ባዕልና ደይ ነርእየኪ። ነርእየኪ፣ ቀስ በል። ነርእየኪ። ቀስ በል። እዚ ሓንኳላ። ኣይበልያ። እወ፣ እወ፣ እዚ ቀስ ኣበይ ነገደ? መን ኢኻ? ወለ ኤፍሬም? ዋ። ኤፍሬም? ኤፍሬም፣ እንታይ ደኣ ኾንካ? ኣንታ ንዓኻ እንዴ፣ እንታይ ኢኻ ኾንካ እየ ዝብለካ ዘለኹ። ጴጥሮስ መንጢሉኒ። እንታይ፣ እዚ ሞባይልካ? ኖ፣ ኖ። እንታይ ደኣ፣ እዚ ብእዝንኹም ትገብሮ MP3? ከምኡ ኣይኮነን። ዋ። እንታይ ደኣ ኣሉ መንጢሉካ? ንዓርከይ መንጢሉኒ። ዓርክኻ፣ ዓርክኻ ንዓኻ ንናብራ ንሓዳር ትኾነካ? እወ፣ ኣተዓሻሺ ወሲዱለይ። ኣተዓሻሺ እንተወሰዳ እሞ ንስኻስ ኣተዓሻሺኻ ዘይትመልሳ? ክልቴኹም ሰብ ክልተ ቀያሕቲ መልሓስ ዘይኮንኩምን? ዋ፣ ናቱ ደኣ እሞ መልሓስ ዘይኮነ? ወለ፣ እንታይ ደኣ ኣላ? ማግኔት እያ ክትብለኒ ኢኻ። በቃ ንሱ ዘረባ እንተ ደኣ ጀሚሩ፣ ወላ ጠምያ እንተላ፣ ነቲ መግቢ እያ ትርስዖ። ጠምያ ኮላ ዘረባ ካብ ትምገብ፣ ንስኻ ንባዕልኻ ኣዘኻኺርካ መግቢ ከም ትምገብ ዘይትገብራ። ከምኡስ ሓሲበ ኣይፈልጥን። ምሕጂ ስድርኡ እንታይ ዘይገበርና ኢኻ ትብለና ዘለኻ? ተግድፉለይ። ወለከ፣ ግራት ድያ ኣግዲፍና ንህበካ? እሞ ሕጂ ኣነ እንታይ ክገብር ደሊኒ ዘሎ? ነረ ነገደ፣ ዋሕ ጉደ ረኺበ። ወለኸ፣ ዋሕ፣ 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 ዋሕ። ኣይትብከ። ኣንታ ሰብ ካርየና እያ፣ ብከኒ ሰብኣይ በክኒ። ቀጻሊ ነዛ ሰሊን ዲዮን ክትሰምዓስ ዕግርግር ኣይብለካን? ኤሄ፣ ሰሊን ዲዮን እኮ ንዓይ ህይወት እያ። ክገርመካስ፣ ካብ ነፍሰይ ኣብሊጸ ይፈትዋ ተዝብለካስ ምኣመንካኒ። ዘይቀልዓለም ኣይኣምነካን። እንታይ እሞ ክብለካ እየ? ከይኣመንካ ክትነብር ስለ ዝኣመንካ፣ ሓንቲ ይብለካ። 10 ናቕፋ ረኣየለይ። ደስ ከይበለኒ፣ ካብዛ ሴሊን ዲዮን ዝብልዋ ደራፊት ክገላገል ክህበካ። በዚኣ ዲሺ፣ ኣብ ልዕሊ ሴሊን ዲዮን ካባይ ንላዕሊ ፍቕሪ ዘለዋ ናይ ብርዒ ኣፍቃሪት ኣለትኒ። ንዓ ቀጣን ሻሂ ብለሚን ክግዘላ እያ። ንዓይ ከኣ ማይ ሰሓ። ኣርባዕተ ካሴት ናይ ሴሊን ዲዮን ከም ህያብ ከተበርክተለይ ቃል ኣትያትለይ ኣላ ኣብ ደብዳቤኣ። ካብ ዘይትፈልጦ ሰብሲ ኣርባዕተ ካሴት ዓርከ፣ ሓወይ፣ ኣነ እኳ ጴጥሮስ እየ። ብመልክዐይ ኣይኮነን ብፒሮ ከይተረፈ እየ ዝፍቀር። ከማኻ ዝጽሕፈሉ ዝሰኣነ መሲልካ? ኣነ ዝጽሕፈለይ ስኢነ። ናብ ነብስኻ እምበር ከመይ ኢለን ክጽሕፈልካ? ንዓባ ኣብዚኣ ማሪቆስ ኣንቶይ ዘንበብኩዋ ክገርመካ። ከምዚኣ ዓይነት ናይ ድፍረት ዲግሪ ዘለዎ ሰብ ርኢ ይፈልጥ። ንላለ ናይ ብርዒ ሽመይ ሊድያ ይበሃል። ዕድመይ 24፣ ቁመት 170፣ ክብደተይ 50 ኪሎ ኮይኑ፣ ባህርያተይ ድማ ታሪኻዊ ቦታታት ምዕዛብ ይኹን እምበር፣ ብስእነት ገንዘብ ናብ ዝኾነ ታሪኻዊ ቦታ ገይሸ ኣይፈልጥን። ተወሳኺ ጸገመይ ድማ፣ መልክዐይ ክፍእቲ ብምዃኑ፣ ዝኾነ ሰብ ክቐርበኒ ዘይምድላዩ እዩ። ነዚ ኣብ ላዕሊ ጠቒሰዮ ዘለኹ ባህርያተይ ፈሊጡ ክጽሕፈለይ ዝደሊ ቅልጡፍ መልሲ ክህቦ እየ። ነዚኣስ መን እዩ ክጽሕፈላ? ኣብ ህይወተይ ከምዚኣ ዓይነት ግሉጽ ሰብ ርእየ ኣይፈልጥን። በል፣ ኣብ ህይወተይ ከምዚኣ ዓይነት ቁሉዕ ድፍረት ዝፈጸመ ሰብ ርእየ ኣይፈልጥን። ገርመካስ ክጽሕፈለይ። ክትጸድቕ ኢኻ። ግና ሓው ጴጥሮስ እየ ከይትብላ ከይትሕፍረኒ። ስምዑ እንዳ ነገደ፣ ወድኹም ዓገብ ዘይትብሉለይ፣ ሎምስ ከኣ ካብ ማማይ ቆልዓ ፓስታ ክምንጥል? ኣይ፣ እዝስ ምጽኣተ ዓለም እዩ። ስቕ በሊ። ዘረቡ እዩ ዝከ። ዋ፣ ምጽኣተ ዓለም ምስ ፓስታ ምምጣል እንታይ ዘራኽብ ኣለዎ? እ? ናይ መን ዘይገበርክስ ናብ ሰማይ ተሓኹሪ? ንምዃኑ መን እዮም ኢኹም ገሩ? እንድዒ፣ እንታይ ፈሊጠሎም? ሓዲኦም እዮም። እሞ እቲ ገባሪ ክፉእሲ ኣይትፈልጥዮን ኢኺ? ኣነ ኣይኮነን፣ ንስኻትኩም እውን ተፈሊኹሞም ኢኹም። ንስኺ ተዘይፈሊጥክዮም ደኣ እሞ ከመይ ጌርና ኢና ንሕና ክንፈልጦ? ከምዚኣ ጌርና ዶ ደኣ እሞ ጥፍጣፍ ከምዚኣ ጌርና ወንሳ ጣዕ ተሪፋ። ከነብል እሞ ፈላሊና ክንህበኪ። እቲ ይኹን እቲ መቕጻዕቲ ንኽልቲኦም ጽቡቕ ስለ ዝኾነ ብዘይ ኣፈላላይ ክትቀጽዕዎም ኣለኩም። ኣብየት! ኣብየት ኣስተምህሮ፣ ኣብየት ልቦና! መን ደኣ ይብልኹ ንዓኺ ኸ ጓለይ? ስምዒ እስኪ፣ ንዝገበረን ዘይገበረን ብሓደ ዝቕጽዓሉ እዋን ኣብ ግዜ ጥልያን ከም ዝተረፈ ኣይትፈልጥን ድኺ? ኣይፈለጥን። ሓቅኹም። ኣነ ተበዲለ መጽየ ንስኹም ተባጭውለይ ኣለኹም። ወድኹም ከኣ ሓቁ ትቕርቡሉ ምስ ሰኣነ ከም ከልቢ ይመንጥል እምበር። ዋ! ዋ! ኣቲ ሰይቲ ገለታ ደኣ ንመን ኢኺ ትወራዘይሉ? ኣብ ፈቐዶ ሕጹነት ምስ ሃመማ ተመሳሲሉ ዝነብር መን? ወድኺ። ከመይ ዋዕልካ መዓረይ? ኣምላኽ ይመስገን። ኣብ ኣፍካ ገለ ነገር ይረኣየኒ ኣሎ። ፓስተ በሊዕካ። ተረፍ ናይ በለስ ከይከውን። ንስኻስ ካብ ወዲ ቀላቲ ዶልሺ መንጠልካን? ካብቲ ማማይ ቆልዓ? ታስቕ እንደ በል። ዋ፣ ዝረኣየካ ሰብ እኮ ኣሎ። ሪምኻ እኮ እዮም። ንዓኻ እወ። መጽሓፍ ቅዱስ ኣምጽእ ክምሕለልካ። ሂዲ ስቕ በል። መጽሓፍ ቅዱስ ከም በዓል ንስኻ ሓታላት ዝሕዝዎ ኣይኮነን። መጻወቲ ኣይኮነን። ኣቦ፣ ኣነ ነዚ ጽዩፍ ተግባር ኣይወዓልኩዎን። ደሓን፣ ደሓን። ኣይወዓልካያን ዶ? ሕራይ። ኪድ በል እንዳ ጠሓኒት ሪጋ ተሎ ረኣየለይ። ሕራይ። ስምዒ እንዶ። ሓቀይ እዚ እቲ ኦሪጂናል ዘይመስል? እሱ እዩ። እቲ መልኣኽ እኳ እትው ክብለካ። ዋላ ዘይተዳህለ? እሱ እዩ። ዋ፣ እንታይ ክንገብር? ዋ። ተዋሪድና እኮ፣ ተዋሪድና።